እሱ ተዘይመጺኻ እንታይ ይፍጠር ወይ ተዘይተዓዲሙ? ራብሻ ይፍጠር። ራብሻ ይፍጠር። ግዴታ ድዩ ርኢኽን ትፈልጣ? እወ። እወ፣ ሕጂ ብዚኣ ነይሩ በኽባር ማይ ሰትዩ እዩ ዝኸድ። ሕዚ በዚ ሓሊፉ ነይሩ? እወ፣ ሓሊፉ። እንትን ኣብ መርዓ ገለ ኸ ይዕደም እዩ ገለ ዝበሃል ከመይ እዩ? እወ፣ ይዕደም። ታብኡ እንተዘይዓዲምካዮ ድማ ንኣብነት ሒፀ ትሰርሕ ተነይርካ፣ ኣብዚ ዓዲምካዮ ተኾይኑ መፂኡ የፍስሰና። ብመንፈሳዊ ብዓይነ እግዚኣብሔር ወይ ድማ ብቤተ ክርስቲያን ቅድስቲ ኮይንካ ክትከዶ ተለኻ፣ ሰይጣን ምስ ኣምላኽ እንታይ ኣራኺቦ ዝራኸብ ኣይኮነን። ግን ግና ንኹልና ግና ከምዚ መልኣኽ ፈጣሪና ኢና ንሪኦ እምበር። እንታይ ኣጋጢሙ ይፈልጥ ኣብቲ ቦታ እሱ? ዋእ፣ ዘይፈለጡ እዞም ጀኖሳይ ሻዕብያ መፂኦም ሓፂቦም ነይሮም። ሸውዓቲኦም ቀቲልዎ ስሒቡ። ሰላም ሰላም ክቡራት ቤተሰብ፣ ሎማዓንቲ ኣብ ከተማ ሰለኽለኻ ብብዙሓት ዝፍራሕን ዝውረየሉን ኣብቲ ከተማ ኣብ ዝኾነ ይኹን ጉዳይ ብደንቢ ወረቐት ተጻሒፍሉ ዝዕደም ዝኽበር፣ ከምኡ እውን ብሽሙ ጸበል ተሓጺቦም ሓዊና ኢሎም ዝምስክሩሉ ኣብረሮም ዝበሃል ሸይጣን ኣሎ። እቲ ጉዳይ ከመይ እዩ? ንምንታይ ክሳብ ክንድኡ ይፍራሕ? እንታይ ስለ ዘጋጥሞም ዝብል ሓቢርና ክንርኢ ኢና። ምሳና ጽንሑ። ከም እቲ ልሙድ ምድላዋትና ላይክ፣ ሳብስክራይብ ጌርኩም ጀምርዎ። ሰናይ ምክትታል። እንትን ስለ ናይ ኣብረሮም እስኪ ተወሰነ በልና። ኣብረሮም ማለት መን እዩ? ኣብረሮም ማለት? ዋ፣ ኣብረሮም እዩ ዝበሃል እምበር፣ ኣብረሮም ደኣ እቲ ናይ በረኻ እዩ መታይ። ናይ በረኻ እዩ እምበር። ሸማይ እንትን ስለ ናይ ኣብረሮም ታሪኽ ተወሰነ በልና። ናይ ኣብረሮም? ኣቦ ድኻ፣ ኣቦ ቆልዑ፣ መሓሪና እዩ። ኣብ ወሰን ሩባ ምስኡ ኢና፣ ኣብ ኣሕምልቲ፣ ኣብ መስኖ፣ ከባቢ ናይ ሃፍተ ገነት ናይ መስኖ እዩ። ጎይታ ኣብረሮም መሓሪ እዩ። ከመይ ማለት መሓሪ? ንቆልዑ መሓሪ፣ መዕበዪ ቆልዑ እዩ ብቻ። እሺ፣ ኣብ ዓድዋ እዩ ተወሊዱ ዝበሃል። እታ ሰበይቲ ክልተ ማናት ምስ ወለደት ሸይጣውንቲ እዮም። ካብኡ እቲ ሓደ ናብዚ መፂኡ፣ እቲ ሓደ ግን በዚ በይሩ ጠፊኡ ዝበሃል። ኦኬ፣ ኣደኦም ከ ሰብ ድያ ሸይጣን? ሰብ እያ፣ ሰብ እያ። ብኸመይ ደኣ ሸይጣን ተወሊዳ ይበሃል እሳ? ከምኡ እዩ ዝበሃል። በይና ድያ ደቂሳ ገለ ይበሃል እሞኒ፣ ካብኡ ሸይጣን ምስ ደፈራ ናብዚ መፂኣ እያ ዝበሃል። ካብኡ ሸይጣን ደፊርዋ ሸይጣን ተወሊዳ? ካብኡ ሸይጣን ምስ ደፈራ ሸይጣን ተወሊዳ፣ ክልቲኣ ወሊዳ፣ እቲ ሓደ ናብዚ መፂኡ፣ እቲ ሓደ በዚ ከይዱ። እቲ ሓደ ሓው ናበይ ከይዱ? እቲ ሓደ ሓው ኣብዚ ዓቐብ ስራሕ። ካብ ሕዚ ኣለዉ ድዮም ብህይወት ክልቲኦምስ? ኣብረሮም ኣሎ ድዩ ሞይቱ? ኣብረሮም ኣሎ እዩ። ኣሎ እዩ። ከመይ፣ ኣብረሮምስ መን እዩ? እንታይ እዩ ዝመልሰልና? ኣብረሮምስ፣ ጉዳይ እንትንገብር ተለና ዕድሜኻ ኢልና ንዕድሞ ወረቐት ጽሒፍና ኣብቱ ርእሲ ገዝኡ፣ ኣብቱ እፋፌት ናይ መእተዊ ቃላይ ኣብኡ ይግበር። ካብኡ ንፋስ እውን ኣይትመጽእን፣ ሰብ እውን ኣይበኣስን፣ ብሰላም ይፈላለ ኣብቲ ዳስ ማለት እዩ። ኣብረሮምስ ብስሩ ንሕናስ ብዘይ ኣብረሮም ኣይግበርን ዳስ ኣብዚ ዓዲ። ኣብረሮም ብጣዕሚ እንትኾን ንዓና፣ ብጣዕሚ ብስሩ ከምዚ ፈጣሪና ወየ ከምዚ ክስታይ እንዳተባህለ እምበር፣ ንሕና እንታ መልኣኽ እውን ፈሊና ንሪኦ ኣይኮናን ኢና። ቆልዑ እንተሓሚሞምና እውን ከይዶም ይእለኹ፣ ይጥዕዉ። እሺ ኣቦ፣ ስለ ዞታ እስኪ ሓደ ሓደ ነገራት በሉና። ስለ ማይ ሓርገጽ፣ ኣብረሮም፣ እንታይ ሽሙ እዚ ኣረቂ ግዛዕ ምዛዕ እንዳሕዝካ ቆሎ ሒዝካ ይምጻእ፣ ህፃን ይእለ ከብኡ፣ ዓብዪ እውን ዝሓመመ ተኣሊኹ ይጥዕ እዩ ዘይመሰል እዩ ዝበሃል። ይበሃል ድዩስ ወይስ ዝረኣኹሞ ነገር ኣሎ? ህፃውንቲ ኣብኡ ንኣልኽ ኢና ዝረኣየ ነገርስ ዝሓመመ ሰብ ኣብኡ ይእለኽ እዩ፣ የጥዓ እዩ። እንታይ ዓይነት ሕማም ዘለዎ ማለት እዩ? ብኸመይ ዝሓመመ? ከም ዝርከብ ናይ በረኻ ዝረኸቦ። እዚ እንዳ መሓርገጽ ይበሃል። እንዳ ቦረሮም ይበሃል። እንደምን? እንዳ ቦረሮም። እንዳ ኣቦይ? እንዳ ቦረሮም። ኦኬ፣ ኣቦይ ኣብረሮም። ኣብኡ ድማ ትድየ ይበሃል። እቲ ሰገር ድማ ትድየ ይበሃል። ብቻ ኣነ ኣብ ድሓር ሓሳብ ዝረኸብኩዎ፣ ኣብቲ ናተይ ኣብቶም ዓበይቲ ዝሓዝናዮ ነገር እንድዩ። ሓደ ሓደ ኢሉ ቀደም ሎም እኳ ዳርጋ ገዲፍዎ እዩ። ቀደም ግን ዝመጸ ጋሻ ከም ዘይተፈላጢ ኮይኑ ናይ ጠሊቑ ምጥፋእ ባህርያት ነይርዎ። እኳ ዳርጋ እንዳገደፎ እዩ። ታው ግን ብኡ ይኽበር እዩ። ኣብ ዝኾነ ተስካር ዓብዪ ጉዳይ እውን ይጽዋዕ እዩ። ኣብኡ ብስሩ ብኡ ተጸዋዕነት እውን ኣሎ። ክሳዕ እውን ኣይተረፈን ተጻዊዐቱ። ናብቲ ቦታ እሱ ክትኣትዉ ከለኹም ከ እንታይ እናበልኩም ትኣትዉ ናብቲ ቃላይስ? ቀደም ቆልዑ እናሃለና እየ ዝዝክሮ ኣነ፣ ክንኣቱ ከለና ኣቦይ ሮሮም ከመይ ውዒልካ ከመይ ሓዲርካ ገለ ገለ እንዳበልና ይዝከረኒ ቀደም ኣነ። ኣቦይ ሮሮም ከመይ ውዒልካ ከመይ ሓዲርካ ገለ ንብል እሞ ካብኡ ዝኾነ ጤል ምናምን ገለ ኣረቂ ገለ ሒዞም መፂኦም። ናብ ውሽጢ ገለ ይእትውዎ ነይሮም ሽዑ። ካብኡ ተወሲድካስ ገለ እንትን ትኸውን ኢኻ፣ ይሓምት፣ ይሕመካ እዩ። ወይ ከዓ ዝኾነ ይገብረካ እዩ ገለ ገለ ይበሃል። ካብኡ ንሕና ከዓ ንፈርሕ ገለ ነይርና። ከምኡ በሃል ከሎ ንፈርሕ ነይርና። በቃ ኣብዚ ሰብ ተሓሚሙ ይሕፀቡ የድሕኖም። ማለት? ሰብ ተተሓፂቡ ዝሓመመ ኣብዚ የድሕን። ከመይ የድሕን? እንዳ መን ይበሃል ፀበል ማለት እዩ? ናብ በረሮ። ከምኡ ሓሚሞም ዝሓውዩ ርኢኻ ትብል ባዕልኻ ብዓይንኻ? እውን። እንታይ ኮይኖም ዝሓውዩ ኣለዉ? ወይ ከዓ ካብ ምንታይ ሕማም እዩ ዝሕዊ? ዝኾነ ካብ ዝኾነ ለይቲ ሕጂ ንኣብነት ዝረኸ ተረኺቦም ባዕሉ ካብኡ ይሓሙ ዶ ካብኡ ባዕሉ ኣረቂ እትዮም ኢሎም ቆሎ ገይሮም ተሓፂቦም ይኸዱ። ኦኬ፣ ብኸምኡ እዮም ዝሓውዩ ማለት እዩ። ወይስ ካብ ብምሕፃብ ብቻ ወይ ከዓ ካሊእ ሕማም ሕዚ ንኣብነት ኣብ ማጨለት ከይድካ ተሓፂብካ ትሓውዩ ሕማማት ኣለዉ ምሽ ዶ? ንኸምኡስ ኣይሕውን ማለት ድዩ? ይሕውን፣ ኣይሕውን። ኦኬ፣ ባዕሉ ንዝረኸቦም ብቻ እዩ ዝሕዊ? እወ። ከምኡ ዝሓወየ ርኢኻ ትፈልጥ ዶ ባዕልኻ ብዓይንኻ? እውን፣ እወ። ኦኬ፣ እዚ ይሕዊ ገለ ዝበሃልስ ሓቂ ማለት? ሓቂ እወ፣ ይሕዊ፣ እወ፣ ይሕዊ። እንታይ ንዝኾኑ ቆልዑ እዩ ዝሕዊ? ዝሓመመ በቃ ዝዓበደ በቃ እንታይ ይሕዊ እዩ። እንታይ ዓይነት ሕማም ንዘሎ? ኩሉ ነገር በቃ ኩሉ ነገር እዩ ዘድሕን። ጌርካ ከመይ ዝሓመሙ ሰባት የጥዒ ዝበሃል ነገርስ ከመይ እዩ? ሕጂ ኣጋጣሚ ኣብ ደገ ኣብዚታት ተረኺቡ እኳ ወይ ድማ ናይ ጸላእ ሰናያት ዝሓደሮ ሰብ ወይ ድማ ብኡ ሓሚሙ ንዝበሃል ሰብ ኣብኡ ከይድካ ትኣልኮ። ብማጨለት ክሓዊ ዘይኽእል ኮይኑ ንምንታይ ከምኡ? ናይ ሰይጣን ዝተረኸበ ተኾይኑ መቸም ንዕኡ መቸም ዝወዓካ መጻልእትኻ ሰብ ተኾይኑ ንመን ዲኻ ይቕረ በለለይ ትብሎ? ግድፈዮ ወይ ድማ ግደፈለይ ትብሎ? እቲ መባእስትኻ ሓቀይ ዶ? ብኡ ተሓሚሙ እንተኾይኑ ንስኹ ንኽምሕረኒ ዝብል ህሊና ኣተሓሳስባ ናይ ሰብ እዩ። ብቻ ኣነ ዝርድኣኒ ከም ከማይ። ምክንያቱ ሕጂ እግዚኣብሄር ዘሕመመካ ተኾይኑ ናብ እግዚኣብሄር ከይድካ ምሓረኒ ትብል ተኾይንካ ጸላእ ሰናያት ወይ ድማ ሰይጣን እንድሕር ኣሕሚሙካ ዶኾን ይኸውን እንተገደፈኒ ዝብል ዓይነቱ ተለምዶ ስለ ዘለዎ እቲ ሰብ ከምኡ እዩ እንታሽሙ ብግምተ እየ ብሓሳብ። እስከ ምንታይ ሕማም ይፍውስ ወይ ከዓ ይምሕር ተባሂሉ ዝእመነሉ? ከም ዕብዳን ዝበለ፣ ከም ስብራት ዝበለ፣ ቁስልስል ዝበለ፣ ከም ናይ በረኻ እዩ የድሕን፣ ይምሕር። እንታይ ተጌርካሉ እዩ ዝሕውየካ? ተተሓፂብካ ኣብኡ። ማለት? ተተሓፂብካ፣ ተተኣሊካ። እንታይ ተሒዝካሉ ትኸድ ማለት ኣብኡ ክትሕፀብ ከለኻ? ኣረቂ ሕምባሻ። ኣረቅን ሕምባሻ። እዚ ተዘይወሲድካሉ ኣይሕውየካን ድዩ? ዋ፣ ከም እምነትካ እዩ። ዋላ ስኢላታታ ዑድ እውን። ከም ማጨለት ዝሕሰብ? ኣብሮሮ፣ ኣብሮሮ። ከም ማጨለት ዝሕሰብ እኒሄ? እንታይ ደኣ ከምኡ ማለት እዩ እምበር። እንታይ ተሒዝካሉ ተመፂኻ እዩ ዝሕውየካ? ኣይ፣ ምንም ንሱ ተለምዶ ስኢልካ ኣረቂ ሒዞም ይመፁ እዮም ዝኾነሎም። ኣነ ሰበይቲ እውን ኣላ ኣብዚ በጊዕ ገዛእ እምበር ኣነ ኣየ ዝግዲ፣ ወርሒ ወርሒ ትሓርድ ኣላ። ካብኡ ከም ተለምዶ እዩ። እቲ ኣረቂ እንዳምፁ ብዙሕ እንታሽምታት ቆልዓ ኣሊኽካ እውን 3 መዓልቲ ምስ ኣለኽካ እንጀራ ደርቢኻ ትኸይድ። ኣብረሮም ናይ በይኑ ዝኽበረሉ ዕለት ኣለዎ ዶ? ይህልዎ እንድዩ ዝኸውን፣ ግና ኣነ ኣይፈልጦን እምበር፣ በዓልቲ ገዛኹም በዚ ሽረ ትመጽእ ሰበይቲ ኣላ፣ ከምዚ ጠንቋሊት መሳሊት እያ። መጺኣ በጊዕ ትሓርድ፣ ጤል እውን ትሓርድ፣ ደርሆ እውን ትሓርድ። ብደንቢ ገይራ ተሃድሶ ትገብር እያ። ኣብቲ ጥቕ ኣብቲ እንዳብረሮም ክሳብ ሎሚ ትመጽእ እያ። እወ፣ ሎሚ። እንታይ ትገብር፣ እንታይ ትጥቀም እሳ ምምጻእ ማለት እዩ? ኣብኡ ኣብቱ ዝሓመመ፣ ኣብኡ ማጨለት ተኣሊኾ የጥዕየለ እዩ እያ ትብል። ሕሙም ሒዛ ትመጽእ? እወ፣ እወ፣ እቲ ሕሙም ዶ ሒዛ ትመጽእ፣ ኣብኡ ተኣልኮ፣ እቲ ብቕርሺ ዲኻ ትገብር? ቅርሺ ተኽፍል? እዋ፣ እወ፣ ተኽፍል እያ ትኸውን፣ ተኽፍል እያ። ወይለከ ቅርሺ ደኣ፣ እወ፣ ብደንቢ ወረ እያ፣ ቆሎ፣ ቡናት፣ ግዛዕ ምዛዕ ተረቅታት፣ ግዛዕ ምዛዕ የረቂ። መዓት ኣረቂ ኢኻ ሒዝካ ትኣቱ ናብኡ። እወ፣ ኣረቅታት ይህሉ እዩ እኳ ዝኸውን፣ ኣብቲ በዓቲ ኣሎ ኣረቂ ተቐሚጡ እዩ ዝበሃል። ኣረቅታት ዝኾነ ኩሉ ትሕዝቶ እያ እንዳሓዘት ትመጽእ፣ ዕምበባ ግዛዕ ምዛዕ እንዳሓዘት እያ ትመጽእ። ትውልዲ ገለኻ ከመይ እዩ? ከምኡ ኣለዎ ይበሃል፣ ሓቂ ድዩ? ኣበይ ተወሊዱ? ኣለዎ። እንዳ ሽሻ ይውለድ፣ ማይ ተዋሪ ይውለድ። ኣበይ ተወሊዱ? ከመይ እዩ ወላልዳ? እስኪ ተወሰነ ታሪኽ። ኣይ፣ ኣነ እንዳ ሽሻ እዩ ዘርኡ እዩ ዝበሃል፣ ማይ ተዋሪ እዩ ዝበሃል ዘርኡ። ኣበይ ማለት እንዳ ሽሻ? በዚ ማይ ተዋሩ፣ ማይ ተዋሩ እዩ። ኣለዉ ድዮም ናት ቤተሰብ? ኣለዉ፣ መሊኦም። ኣለዉ፣ መሊኦም። ከመይ እሳቶም ሰባት ድዮምስ ከምኡ? ሰብ እዮም፣ ሰብ እዮም፣ ሰብ እዮም። ብኸመይ ደኣ እስኻ ኣቶም ትፈልዩ? ዋ፣ ንሱ ደኣ በቃ ብዝበሎ መልኣኽ እዩ ኸይድ፣ ንሱ ብዝበሎ የድሕን እዩ። ብቻ ዝሮ ዝሮ ናህና ኣቦና እዩ። ቅድሚ ደድሕሪ መልኣኽ እዩ ንሱ። ብቻ ብዝሮ ዝሮ የድሕን እዩ። ይእመነሉ። ናይ ባዕሉ ኸ ናይ በይኑ በዓል ኣለዎ? እወ ኣለዎ። እንታይ እያ ወደይ ዝኾነት ገለ ይሓርዱሉ እዮም። ኣለዎ እዩ። ታሪክ ኣለዎ እዩ። ንበይኑ ይሕረደሉ እዩ? እታ ሰዓት ሳስ ኩሉ ህዝቢ ተኣኪቡ ዝሓርደሉ? ይሕድስዎ እዮም። ብፍላይ እዞም ካብ ካልእ ዓዲ መፂኦም ጤል ግዛዕ ምዛዕ ደርሆ ኣረቂ ድብሪ ኢሉ በቃ ሒዝዋ እዩ ዝኣቱ። እዚ እንትን ኣብ መርዓ ገለ ኸ ይዕደም እዩ ገለ ዝበሃል ከመይ እዩ? እወ ይዕደም። ታብኡ እንተዘይዓዲምካዮ ድማ ንኣብነት ሒፃ ትሰርሕ ተነይርካ ኣብዚ ዓዲምካዮ ተኾይኑ መፂኡ የፍስሰና። ኣጋጢሙ ይፈልጥ ከምኡ ርኢኻ ትፈልጥ? እወን እወ። ካብኡ ግዴታስ ክዕድምዎም ኣለዎ ማለት እዩ። እወን እወ። ተዓዲሙ ኸ እስሪ ዝመፅስ ከመይ ዝግበር እቲ ምዕዳም? ተዓዲሙ እንታብኡ ንኣብነት እኒአ ዳስ ደኒአ ተሰሪሑ ታብኡ ኣብታ ሰዓት ዝዓደምዎ እንታይ ይበሃል ወራኒ ብኸኸኹ እንዳለ ይኣቱ። ታብኡ ንዓእቶ ንዓእቶ ኢሎም ኣየብልዎ። ድሕር ድሕር ይብልሉ ታብኡ ይኣትዩ። ከመይ እንታይ ዓይነት ኣቀባበል ይግበረሉ? ታብኡ ራእሲ ኢሉ እቲ ኣስኳሌላ እንጀራ እኒአ ታብኡ ስዋን ከፍ ተብለሉ። በቃ በሊዑ በሊዑ ወፂ ይበሃል ታብኡ ይኸይድ። ሰብ ተዘይተዓዲሙ ኣብቲ መርዓስ እንታይ ይፍጠር? ከም ንፋስ ህቦብላ ይመፅእ፣ ሰብ እውን ይበኣስ። ዝኾነ ሎሚ ደኣ ብመርቤል እዩ እምበር ዝንግርየር ግዛዕ ምዛዕ እንተኾይኑ እውን ይስበር፣ ክተውርድ ክትብል ሸተት ኢልካ ትወድቕ። ከምዚ ህቦብላ መሲሉ እውን ይመፅእ ናብቲ ዳስ፣ ቆፅልን ክስታይን ሓፍ ኣቢሉ ይወስድ፣ ሰብ እውን ይበኣስ። ማለት? ፅቡቕ ኣይስነን እዩ እዩ ዝበሃል ኢና ንብል እውን ንበዓልትና እውን። ኣጋጢሙ ይፈልጥ ዶ ርኢኹም ትፈልጡ? እወ፣ እወ፣ ብጣዕሚ እወ፣ እዋ፣ ወረ ብዙሕ ታሪክ ኣለዎ እዩ። ንሕና ኣብኡ ክንሕምስ ገለገለ ከለና ዝኾነ መሓረና ምናምን ገለገለ ኢሎም መፀዋዕታ ምናምን ገለ ይፅውዕዎ። ዝተፈላለዩ ዝግጅታት ገለ ተዘይፀዊዕኻዮ ኸዓ ዳስ ምናምን ናይ ምፍራስ እንትን ንፋስ ገለ ኮይኑ፣ ከምኡታት ገለ ኣነ ዝፈልጦ እቲ ናተይ። ርኢኹም ትፈልጡ ድዩ እናፍረሰ ምናምን? እወ፣ ከምኡታት ኣጋጢሙ ርኢ ነይረ እያ። ዝኾነ ጉዳይ በዚ ዓዲ ሸዓዲ ምናምን ዝበሃል እኒአ ብኡ ገይሩ እዩ ምናምን ንፋስ እንትን እንዳበለ እዩ ዝኸድ። ካብ ብኣካል እውን ኣብ ኩዕሶ ምናምን ጨወታ ገለ ይመፅእ እዩ። ሰብ ይፈልጦ እዩ። ብኸመይ ይመፅእ? ክፃወት ገለ? ክብለካስ ብንፋስ እንትን ሓመድ እንዳሸኸርከረ ምናምን እንዳለ። እሱ ምዃኑስ ብኸመይ ይፍለጥ? ማለት ኩሉ ወይስ ዘሽከርከረ ሓመድ ዘበለስ እንሱ ኢልኩም ከም ትኣምኑ ወይስ ከመይ? ብፍሉይ እባ ናቱ፣ ብፍሉይ ናቱስ ዝተጋነነ ነገር። እቲ ንፋስስ ብዙሕ እዩ። ኦኬ፣ ኣብዚ መርዓ ገለ ኸዓ ኣተዓዳድማኡ ከመይ? ግዴታ ድዩ ክዕደም ዘለዎ? ግዴታ ይዕደም። ብመርዓ ማሕበር ሓወሰና እዩ ዝበሃል። እሱ ተዘይመፂኻ እንታይ ይፍጠር ወይ ተዘይተዓዲሙ? ራብሻ ይፍጠር። ራብሻ ይፍጠር። ግዴታ ድዩ ርኢኹም ትፈልጣ? እወ። እወ፣ ሕዩብ እዚኣ ነይሩ፣ በኽባር ማይ ሰትዩ እዩ ዝኸድ። ሕዚ በዚ ሓሊፉ ነይሩ? እወ፣ ሓሊፉ። ከመይ፣ መን ይገብረሉ፣ መን የቕርበሉ ማለት እዩ? ንሕና እንዴ እኒና፣ ኩሉ ባንዴራ ዝኣትወ። ከመይ፣ ተዋግዕዎ ዲኹም ብኣካል ይረአ ድስ ከመይ? ኣይነዋግዖን፣ ስውር እዩ ንሱ። ስውር እዩ። ከም ዝሰተየ ኸ ይረአ ማለት ድዩ? እቲ ማይ ይውዳእ ድዩ? እወ፣ ይውዳእ፣ ይውዳእ። ኣብዚ መርዓ ክዕደም ከለኸ ንበይኑ እኽለ ማይ ይፍለየሉ ድዩ? ተዓዲሙ ኣብ ዳስ ብንቅር እዩ ዘብል። ኣጋጢሙ ይፈልጥ ኢኹም ማለት እዩ? እወ፣ እወ። እወ፣ ኣብረሮምስ ኣብ ከመይ ከመይ ጉዳያት ዝዕደም? ኣበይ ኣበይ ጉዳያት ዝዕደም? ይዕደም እወ። ማለት? ጉዳይ ዝገበረ ኣረቂ ሒዙ ኮይኑ ዕድሜኻ ኢሉ። ዕድመኻ ኢሉ ዝዛረቦ? እንተ ደኣ ዘይፈትዩ ንሱ፣ ብኣኽባር ገይሩ፣ ብግዛዕ ገይሩ የብለካ እዩ ዝበሃል ይፈልጥ። ከምኡ ርኢኹም ኣይትፈልጡን ባዕልኹም? ርኢኹም ትፈልጡ ዶ ከምኡ ዳስ እናፈረሰ ዘይተዓደመ? ዘይተዓደመ ከይዱ ድማ ዝሓመመ ይእለ ከፍቲ ማይ ይነጋገሩ እዩ። ይረኣዩ እዩ። ኣብ መርዓ ከመይ ከመይ እዩ ዝዕደም? እንታይ እንታይ እዩ ዝበሃል? ኣብ መርዓ ዝኾነ እንትን ጸበል ገለ ተዘይምጺኻሉ ኣብ መርዓ ኬንዳ ገለ ይሕምሶ እዩ። ከምኡ ርኢኹም ትፈልጡ ዶ? እወ፣ እወ። እንታይ ኣጋጢሙ ይፈልጥ? ኣብዚ መጀመርያ ቀደም ናብዚ ሻዕብያ ገለ ምስ መጸ እዩ ገዲፎም እምበር ናብዚ ይዕድምዎ እዮም ነይሮም። ይዕድምዎ ማለትስ እንጀራ ስዋ ገለ ሒዞም እዮም ይኸዱ ነይሮም ናብኡ። ኣብቲ ፋፊ ትገብርሉ እሞ ካብኡ ባዕሉ ይስሕቦ። ኣብቲ ፋፊ ትገብርሉ እሞ ካብኡ ባዕሉ ይስሕቦ። ክዕደም ከሎ ከመይ ትገብሩ ማለት እዩ? ኣብቲ መርዓ ከመይ ጌርካ እዩ ዝዕደም ኣተዓዳድማኡ? ኣብረሮም ይዕድምካ ኣለዉ እንዳኣከለ። ወረቐት ድዩ ዝመጾስ ከመይ? ሲሎም ሰለስተ ሰባት መጺኦም ይዛረቡ። ሲሎም ሰለስተ ሰባት መጺኦም እንዳኣከለ ይዕድምካ ኣለዉ ነዚ መዓልቲ ኢልካ ኢኺ። እቶም ከ፣ እቶም ዝዕድምዎምስ ዝተፈለጡ ኩሉ ግዜ መጺኦም ዝዕድሙ ድዮምስ ነናይ ገዛኡ ሰብ ጉዳይ መጺኦም ዝዕድሙ? ዋይ፣ እተ ዝኾነ ሰብ ንገረልና ኢልካ ዝኾነ ሰብ ካብቲ ቤተሰብ ናይቲ ዳስ ዝሰርሕ። ከመይ እናበልካ እንታይ እናበልካ ኢኻ ትፅውዖ? መን ከይዱ ይፅውዖ? ወረቐት ድዩ ዝፀሓፎ? ከመይ እዩ ተፀዋውዓ? ሓደ ወረቐት ይፅውዖ። እቲ ፀዋዒ ወረቐት ሒዙ ዝኸደ እውን ብኣካል ይነግሮ እዩ። ወረቐት እውን ተፃሒፉ ክስቶ ክስቶ ተባሂሉ ልክዕ እቲ ዕድመ ዘሎ ወረቐት እምኒ ፀቒጥካሉ ትኸይድ። ሓደ ነገር እውን እንጀራ፣ ቆሎ ሒዝካ ከም ዘኽብሮት ማለት ኣብኡ እቲ እንጀራ ኣብኡ ገዲፍካ እቲ ቆሎ ነስኒስካ ፀውዑኻ ኣለዉ እንዳቦ እከለ ተባሂሉ እቲ መዓልቲ ተነጊሩሉ ይኸይድ እቲ ፀዋዒ። ይመፅእ ድዩ? ከመይ እቲ ነገር ዝረኣየ ሰብ ኣሎ ዶ መፅስ ከመይ? ኣይ ከም ሓሳብ ሲሉ ሓደ ሓደ ነገር ሲሎም ከም ዘልዕልዎ እቲ እዝንና እውን ዝሰምዖ በቃ ሲሉ ዘይተፀውዕ እሞ ዓብዪ ዳስ እንተኾይኑ ከም ኣባኽዋር መሲሉ ነገራት የባላሽው ወይ ዳስ የፍርስ ወይ ሓደ ሓደ ነገር ይፅይቕ እሞ ንዑ ተባሂሉ እዩ እቲ ፃውዒት ዝግበረሉ። ሕዚ ምስ ሃይማኖት እዚ ከመይ ይተሓሓዝ? እዞም ናይ ኣቕሽቲ ገለገለ እሶም ከ እንታይ ይብሉ ብዛዕባ እዚ ጉዳይ? ምንም ኣይፈትውዎን፣ ይፀልእዎ እዮም። ይፀልእዎ እዮም፣ ኣይፈትውዎን። እዚ ኣብ እንዳ ቀሺ ገለ መርዓ ተሃልዩ ይዕድምዎ ዶ ይዕድምዎ? ኣይዕድምዎን፣ ኣይዕድምዎን ዳ። መን እዩ ዳ ዝዕድሞ ዳ? ሲሉ ቀስ ንኣብነት ሃለቃ ኣይኮነ፣ ቀሺ ኣይኮነ፣ ከምኡ ዝበለ ይዕድሞ። ነቶም ኣቕሽቲ ኸ የፍርሰሎም ዶ ይፍርሰሎም እቲ ዳሶም? ይፍርሰሎም፣ ይፍርሰሎም። ብዓይኒ ሃይማኖት ከ ከመይ ይረአ? ይድግፍዎ ዶ እዞም ናይ ሃይማኖት ሰባት? ዋ፣ እንታይ ደኣ ምስኡ እንድዮም፣ እንታይ ደኣ ሃይማኖት ደኣ በቃ ሰብ እኮ እዩ፣ እንታይ ከም ሰብ እኮ እዩ። ብዓይኒ ናይ ሃይማኖት ኣቦታት ከ ከመይ ይረአ እዚ ጉዳይ እዚ? ኣብ መርዓ ምዕዳም፣ ዝሓሚምካ ናብኡ ከይድካ ምሕፃብ ይድግፍዎ ዶ ይቕበልዎ ዶ? እንታይ ሓሳብ ይህብኩም? እሱ ስጋዊ መልክዕ እዩ ክዝረብ ዝኽእል። ምክንያቱ ሕጂ ኣነ ብርግፅ ኣብ ኣቦታት ኣብ ቤተ ክርስቲያን ኣእሚንካ ገለ ኢልካ እንድሕር ትዛረብ ኮይንካ እምነትካ ካሊእ ክኸውን ስለ ዝኽእል ናብዚ ኣተሓሒዝካ ክትዛረበሉ ኣይትኽእልን መቸም። ዝኾነ ብቻ ግን ከም ሓሳብ ስጋዊ ኮይንካ ሕማመ ስጋ ከየርኽበካ ብኡ ዝመፀ ነገር ንሱ ከዕርፈልካ ጥራሕ ንኽትኣሊ ኢኻ ትኸድ እምበር ብመንፈሳዊ ብዓይኒ እግዚኣብሔር ወይ ድማ ብቤተ ክርስቲያን ቅድስቲ ኮይንካ ክትከዶ ተለኻ ሰይጣን ምስ ኣምላኽ እንታይ ኣራኺብዎ ዝራኸብ ኣይኮነን። ግን ንሱ ስለ ዘሕመመካ ብኡ ዶ ኾን ይምሰለለይ ኢልካ ንትኣምኖ ነገር ኢኻ ከድካ ትገብሮ ነገር ኢለ እየ ዝኣምን። ከም ዘለኒ ኣተሓሳስባ እየ ዝዛረብ ዘለኹ። ናዞም ኣቕሽቲ ገለ ኣብ መርዓ ይዕድምዎ ዶ? ከመይ ድዩ ቤተሰብ ዝሓወሰ ስለ ዝኾነ ዓብዪ ሰብ ዋላ ንስኻ ካህን እሞ ንበልካ ኣነ ዓብዪ ዓዲ ኢለ ንበሎ ኣይተዓደም እንተኢለ እቲ ካህን ኣስሚሩ ክዕደም የብሉን ኢሉ ኣትኩሮ ዝህበሉ ሰብ የለን። በቃ ከም ልምዲ ዓዲ መቸም ሕጊ ዓደባ ዝበሃለልካ ዓዲ ብምሉእ እንተቑምዎ ሓደ ብደገ ዝመፀ ወይ ድማ ሓደ ኣብቲ ዓዲ ኮይኑ ዋላ ናይቲ ዓዲ ክድምስሶ ይኽእልን። በቦታት ዝፀንሕዎ እቶም ዓበይቲ ስለ ዝፀንሐ ማለት ግደ ይኽእልን። ደስ እውን ዘይክብሎ ዋላ እንተኸኣለ ኣኽረር ኣቢሉ ሒዙ ግደፍ ከይትዕድም ዝብል ሰብ የለን። በቃ ኣብ ጣሽሚና ኣሎ ማለት። እንታይ ኣጋጢሙ ይፈልጥ ኣብቲ ቦታ እሱ? ዋዕ፣ ዘይፈለጡ እዞም ጀኖሳይ ሻዕብያ መፂኦም ሓፂቦም ነይሮም። ሸውዓቲኦም ቀቲልዎ ስሒቡ። መን ኣውፅዎ ማለት? ሰቡ ቀቲሎምሉ። ናቱ ሰቡ ቀቲሎምሉ፣ 26 ቀቲሎምሉ፣ ቀቲሎምዎም፣ ሸውዓተ ቀቲልዎም ስሒቡ። ነቶም ከመይ ናቱ ሰቡ ማለት? ንሕና ከም ናህና ሰባት መናእሰይ ዶ ቀቲሉ? ንሱ ንዓኣቶም ድማ ሸውዓተ ሻዕብያ ስሕብ ኣቢሉ ኣጥልቕ ኣቢሉ ቀቲልዎ። ነዞም ነበርትስ ይፈትዎም እዩ? ነዞም ነበርቲ ናይ ሰለኽለኻና መናእሰይ ምስ ቀተሎም ሸውዓተ ቀቲሉሎም። ኣብኡ ሰፊሮም ነይሮም። ኣብኡ ተቐሚጦም ነይሮም? ኣብቲ ድየ ናይ ሓርገፅ ተቐሚጦም ነይሮም። ትርእይዎ ነይርኩም? ንሕና ኣነ እኳ ፈሪሐ ኣይረኣኽዎን። እዞም ናህተይ ሰብኣይ ግና ንኽልቴና ኢና ኸይድና ነይርና፣ ርእየዮ እዮም ዝብሉ። ኣነ ግን ከመይ መልክዕ ኣለዎ ይብሉ? ንሶም ደኣ ሓደ ስኑ ገያፅ እዩ በልዎ። ዓይኑ እውን ሓደ እዩ ዓይኑ በልዎ። ጸሊም እዩ ኢሎሞ። ኢሉ ባዕሉ እብረሮም ብቓሉ እዩ ተዛሪቡና። ንሕና ወፂኡ እዩ፣ ስሩ ወፂኡ እዩ ኣዛሪቡና። ኣነ ግና ግልጽ ኢለ ይረኣኽዎ። እዚ ቃል እውን ከም ናህና ቃል ኣይኮነን። ንበይኑ እዩ እቲ ቃሉስ ከም ናህና ኣይኮነን። ንበይኑ እዩ እምበር ቃሉ እውን ተዛሪቡኒ እዩ ንዓይ። ብጣዕሚ ተዛሪቡኒ፣ ብዙሕ ዘረባ ተዛሪቡኒ እዩ። ግና እሺ ኢለ መፂአ። መን እዩ ዘዛረበልክን ወይ ከዓ መን እዩ ንኽዛረብ ከምኡ ገይርዎ? ንሱ መርጌታ፣ ጌታ። ብኸመይ ይሰምዖም ነይሩ ንመርጌታ? ደጊሞም እዮም ዘውፅዎ። እሶም በይኖም ድዮምስ ካልኦት ኣቕሽቲ እውን ይኽእልዎም እዮም? በይኖም እዮም፣ በይኖም እዮም ደጊሞም ዘውፅዎ። ንሕና በይኖም ኢና ሒዝና ዝኣተና። ኣቕሽቲ ገለ ኸ ኣብ መርዓ ይዕድምዎ ዶ? እወ፣ ዕደም እዩ። ብሱሩ ዝኾነ መርዓታት እማ ዕደም እዩ። እዛ ዓዲ ኣቅማልኽ፣ እዛ ኣፍ ጋሕጋሕ፣ እዚ ወረ፣ እዚ ከባቢ እዚ ጉዳይ እንተገይሩ ብጣዕሚ እዩ ዝዕደም። ይዕደም እዩ። ወረቐት ፅሕፍ ኣቢልካ ኣብታ ብኸውሑ ተኣፋፌቱ ፀቕጥ ተብላ። ግና ንኹልና ግና ከምዚ መልኣኽ ፈጣሪና ኢና ንሪኦ።